ፑቲን ዩክሬን ምውራሩ ምኽንያታዊ ድዩ? ካልኣይን መወዳእታን ክፋል ቀንዲ ድላይ ፑቲን ኣብ ወራር ዩክሬን እንታይ እዩ? كمي تصنحكم تخطاتلتي ايري زارا انترتينمنت بمسرت مبصعنا اب هلو كنتات ورا روسيا زتبكره كالأي ناي موداتان كفال تنتنا نسعبلكم سناي مكتتال ابز تتكوستا ازوارات روسيا كم زناب ايهي اب رئيس كتماتات يوكرين زوردلو زلو اوان يوكريناوان ابز حتصير كم هاجر زقملو تاريخهم اتزخف اوان ام محلافيهم زركبو بتنقزي كينات بوتين بمبال چانسلر جرمن اولاف سكولز ገልጾ ዘሎ كينات زاغيت بأماي ዝغصሩ ወተሃደራትን ሰላማውያን ሰባት ዩክሬንን ከሃልቁን በአማይ ታሽሐ ዝغصሩ ድማ በደቡባት ፖላንድ፣ ሃንጋሪ፣ ሩሜንያ፣ ሞልዶቫን፣ ስሎቫኪያን እግሪ ያውፅን በመባል ኣብ ምህዳም ይርከቡ። بمسرت ግምት ኤውሮፓዊ ሕብረት ድማ እዚ ውግእ መምዝባል ክሳብ 7 ሚሊዮን ናይ ዝግመቱ ዩክሬናውያን ከስዕብ ትጽቢት ይግበረሉ። ኣብ ርእሲ እዚ ድሮውን መራሒ ሩስያ ቭላድሚር ፑቲን ንኒውክሌራዊ ኣጽዋሩ ኣብ ተጠንቀቕ ንኽጸንሕ ኣዚዙሎ። በኣንጻሩ ድማ ሃገራት ኤውሮጳ ነቲ ክሳብ 40 ሚእታዊት ካብ ናይ ጸዓት ሃልከን ዝሽፍን ዝነበረ ካብ ሩስያ ዝረኽቦ ዝነበረ ቀረብ ናይ ነዳድን ጋዝን ኣብ ርእሲ ሩስያ ጸቕጢ ክገብራ ብምሕላን ከቋርጾ ወሲነን ኣለዋ። ካብዞም ኣብ ላዕሊ ዝተጠቕሱ ነጥብታት ብምምርካስ ድማ እዚ ኩናት ብፍላይ ኣብ ርእስተን እናተዳኸመ ዝኸይ ዘሎ ቁጠባ ዝውንና ድኻታት ሃገራት ኤውሮጳ ከቢ ዝኾነ ቁጠባዊ ሓስያ ከስዕብን ንኸም ጀርመን ዝኣመሰላ ንቁጠባ ኤውሮጳ ኣብ ሕቆን ተሓንጊጠንኦ ዝኸደ ሃገራት ነዚ ኣብ ኤውሮጳዊ ሕብረት ከጋጥም ዝኽእል ናይ ቁጠባ ውድቀት ከሕውያን ንዝመጽወን ዘይተኣደኑ ስደተኛታት ንኽድጉማን ኣብ ርእሲ እዚ ነዚ ከጋጥም ዝኽእል ኩናት ብምስካእ ዘካይድኦ ዘለዋ ወተሃደራዊ ምድላዋት ተደሚሩ ከቢ ዝኾነ ሓስያ ከየስዕበለን የስግእ። እዚ ኣብ ርእሲ ሃገራት ምዕራብ ኤውሮጳ ታሪኻዊ ዝኾነ ጽልኢ ከም ዘለዎ ዝግለጽ ፕሬዚደንት ቭላድሚር ፑቲን ሃገራት ኤውሮጳ ንዩክሬን ንምሕጋዝ ዝኾነ ወተሃደራዊ ምንቅስቓስ ምስ ዘካይዳ ኣብ ታሪኽን ርኤንኦ ዘይፈልጣ ግብረ መልሲ ከጋጥመን ምዃኑ ከም ዝሓበረ ማዕከና ዜና ብተደጋጋሚ ክገልጾ ዝቐነያዩ። እዚ ድማ ነቲ ሩስያ ድሕሪ ካልኣይ ኩናት ዓለም ንመጀመርያ እዋን ዘጋጠመ ሓንቲ ኤውሮጳዊት ሃገር ንኻልእ ጓል ኣህጉራ እሞ ድማ ብዕብየት መሬት ኣብ ኤውሮጳ ካልኣይ ደረጃ ንእትሕዝ ዩክሬን ክትወርር ዘርኣየ ፍጻመ የጋጥም ብምህላው ንስጋእተን ዝተረፈ ሃገራት ኤውሮጳ ሰማይ ዝዕርግ እዩ። ነዚ ኩነት ኣመልኪቶም መራሒ ፈረንሳ ኢማኑኤል ማክሮን ኣብ ታሪኽ ኤውሮጳ ነጥበ መቐይሮ ዝኾነ ፍጻመ ክብል እንከሎ መራሒ ጀርመን ኦላፍ ስኮልዝ ድማ ፑቲን ሩስያዊ እምብራጦርያ ክምስርት ይሕልን ኣሎ ክብሉ ዝሃብዎ መግለጺ ሃገራት ኤውሮጳ ነዚ ናይ ሩስያ ወራር ኣብ ልዕሊ ዩክሬን ክሳብ ክንደይ ብዓቢ ስጋት ይጥምትዎ ኣለዉ ዘነጽር እዩ። ናይ ኪዳን ሰሜን ኣትላንቲክ ኔቶ ናይ ምክልኻል ግንባር ናብ ዩክሬን ዝኾነ ተዋጋእ ሰራዊት ክሰድድ ዝኾነ መደብ ከም ዘይብሉ እዩ ዝግለጽ። እንተኾነ ብፍላይተን ኣብ ኤውሮጳዊ ሕብረት ዝርከባ ኣባል ሃገራት እዚ ኪዳን ብውልቃዊ ተበጉሰን ሕክምናዊ ኣገልግሎትን ኣጽዋርን ናብ ዩክሬን ይሰድ ኣለዋ። ኤውሮጳዊ ሕብረት ድማ ኣብ ታሪኽን መጀመርያ እዋን ወተሃደራዊ ኣጽዋርን ካልኦት መሳርሒታትን ብምዕዳግ ናብ ዩክሬን ሰዲድሎ። ኣብ ርእሲ እዚ ኔቶ ብኣሽሓት ዝቑጸሩ ወተሃደራት ናብ ሃገራት ባልቲክን ፖላንድን ሰዲዱ ኣብ ተጠንቀቕ ንኽጸንሑ ኣዚዙሎ። እዚ ድማ ኣብ ታሪኽ ኔቶ ናይ መጀመርያ ተርእዮ እዩ። ኔቶ ብቐንዱ ኣተኪሩለን ዘሎ ሃገራት ሩሜንያ፣ ቡልጋርያ፣ ሃንጋሪን ስሎቫኪያን ክኾና እንከለዋ ብሓፈሻ ግና ኣብ ኤውሮጳ ንዘለዉ ነቑጣታት ኣብ ተጠንቀቕ ንኽጸንሑ ኣዚዙሎ። እዚ ኣቦቱ እንከሎ ሃገራት ኤውሮጳ ኣብ ዝሓለፉ ኣስታት 60 ዓመታት ብቐንዱ ኣብ ቁጠባ ዝተመርኮሰ ፖለቲካዊ ስነ ሓሳብን ክኽተላ ጸኒሐን። እዚ ዝለዓለ ንሩስያ ከውድቓሉ ዝኽእለ ዓውዲ ድማ ቁጠባ ምዃኑ እየን ዝኣምና። ኣብዚ ርዲእ ብምምርካስ ድማ ኣብ ቁጠባ ዓለምና እቶም ቀንዲ ጸለውቲ ዝኾና ኤውሮጳዊ ሕብረት፣ ሕብራት መንግስታት ኣሜሪካ፣ ጃፓንን ካናዳን ንቐንዲ ባንክታት ሩስያ ካብቲ ኣገዳሲ መሳለጥያ ኣብ ምዝዋር ዶብ ዝሰግር ገንዘብ ማለት ኢንተርናሽናል ስዊፍት ፔይመንት ኔትወርክ ከኣልያ ወሲነን ኣለዋ። ኤውሮጳዊ ሕብረት ዓባይ ብሪጣንያን ካናዳን ሩስያውያን ነፈርቲ ኣብ መዕርፎ ነፈርተን ንኸይዓልባኻ ከልኪለን ኣለዋ። ኣብ ርእሲ እዚ ሕብራት መንግስታት ኣሜሪካ ዓባይ ብሪጣንያን ውልቃውያን እገዳታት ኣብ ርእሲ ቭላድሚር ፑቲንን ሰርጌይ ላቭሮቭን ከንብራን ከለዋ ኤውሮጳዊ ሕብረት ድማ ነተወሰኽቲ 351 ሰበስልጣን ሩስያ ኣካል እዚ እገዳታት ገይርዎም ኣሎ።
እዝን ካልኦት ብዙሓት ኣብ መራኸቢ ብዙሃንን ስፖርታውያን ጋንታታትን ሩስያ ዘመልከተ እገዳታት ክንበርን ከሎ እዚ ዝዓበየ ኣብ ቁጠባ ሩስያ ዘነጻጸረ መጥቃዕቲ ግና ብድሕሪዚ ጀርመን ነቲ ኖርድ ስትሪም 2 ዝተባሃለ ካብ ሩስያ ባህርያዊ ጋዝ ንኽጓዓዝ ዝተሃንጸ ብዙሕ ወጻኢታት ዝፈሰሶ ቱቦ ንኽትዓጹ ምስ ወሰነትዩ ኣጋጢሙ ሽሕኳ ዝውሳነ ኣብ ኤውሮጳውን ተመሳሳሊ ዝኾነ ቁጠባዊ ሃስያ ከስዕብ ዝኽእል እንተኾነ ሃገራት ኤውሮጳ ንሩስያ ክሳብ ክንደይ ከም ስጋኣት ርኤና ኣለዋ ዘርኢ ዓቢ ኣብነት ከም ዝኾነ ግና ብዙሓት ዝሰማምዑሉ እዩ እቲ ኣብ ፖለቲካዊ ጸወታ ንፉዕ ቀማሪ ምዃኑ ዝፍለጥ ፑቲን ግና ነዞም ንሃገሩ ዓበይቲ ቁጠባውን ወተሃደራውን ክሳራታት ከምጽኡ ዝኽእሉ ዓበይቲ ናይ ዝቕንያት ውሳነታት ንኽወስድ ዝደፍኦ ምኽንያታት ግን እንታይ እዮም ፑቲን ከ ካብዛ ኣቓልቦ ሙሉእ ህዝቢ ዓለም ዝስሓበ ወፍሪ እንታይ ክረክብ ዝደሊ ዘሎ ፕሬዝደንት ቭላድሚር ፑቲን እቲ ቀንዲ ጸቒጡ ብፍላይ ከኣ ኣብ ዝሓለፉ 20 ዓመታት ክሓቶ ዝጸንሐ ኪዳን ሰሜን ኣትላንቲክ ናብቲ ቅድሚ 1997 ዝነበረ ቁጽሪ ኣባል ሃገራት ክምለስ እንተዘይኮይኑ ግና ሩስያ ከም ቀንዲ ሃገራዊ ስጋኣት ስለ እትሪኦ ስቑኢላ ከም ዘይትዕዘብ ዝገልጽ እዩ ንሱ ኔቶ ነተን ድሕሪ 1997 ዝጸንበረን ሃገራት ካብ ኣባልነተን ከኣልየን ኣብ ከም ሃገራት ባልቲክ ምብራቃውን ማእከላይን ኤውሮጳ ዝርከባ ምስ ሩስያ ብቐጥታ ዝዳወባ ኣባል ሃገራት ንዘለዎ ከበድቲ ተተኮስቲ ኣጽዋር ድማ ከኣልዩ ዝጠልብ እንተኾነ ብመሰረት መግለጺ ቻንስለር ጀርመን ድሌት ፑቲን ካብ ዝሓሊፉ ንምልእቲ ኤውሮጳ ኣብ ትሕቲ ግዝኣቱ ንምጥቕላልን እታ ቀንዲ መተሓላለኽቱ ዝኾነት ሕብራት መንግስታት ኣሜሪካ ድማ ኣብ መሬት ኤውሮጳ ንዘለዋ ጽልዋ ሙሉእ ብሙሉእ ንኽሓክኽ ካብ ዘለዎ ድሌት ተበጊስዩ ነዚ ወተሃደራዊ ስጉምታ ዝወስድ ዘሎ ዝብል እዩ ፕሬዝደንት ፑቲን ኣብ ዝሓለፈ ዓመት ኣብ ዘርግሖ ብጽሑፍ ዝተዘርግሐ ትሕዝቶ ሩስያውያንን ዩክሬናውያንን ሓንቲ ሃገር እዮም ክብል እንከሎ ምፍራስ ሕብረት ሶቪየት ኣብ 1991 ድማ መመቐቓል ናይ ታሪኻዊት ሩስያ ክብል ምግላጹ ንሃገረ ዩክሬን ከም ሕጋዊት ኣካል ሩስያ ከም ዝርያ ዘብርህ መረጋገጺ እዩ بمسرت እዚ ጽሑፍ ፑቲን ሃገረ ዩክሬን ሙሉ በሙሉ በደሳዊት ሩስያ ዝተመስረተት ሃገር ክትከውን እንከላ ሕጂ ድማ ብምዕራብ እትመሓደር መሳርሒት ሃገር ምዃና ቅቡል ኣይኮነን ዝብል እዩ ኣብ 2013 ፕሬዝደንት ፑቲን ዩክሬን ምስ ኤውሮጳዊ ሕብረት ዝገበረቶ ስምምዕ በከቢድ ክኹንን እንከሎ ኣብቲ እዋን ድማ እዚ ፕሬዝደንት ኪዳን ሰሜን አትላንቲክ ነቲ ኣብ 1990 ምስ ሕብረት ሶቪየት ዝኸተሞ ናብ ምብራቅ ገጹ 1 ኢንች ውን እንተኾነ ከም ዘይቀርብ ዝገልጽ መብጽዓ ዝጠል ምዃኑ ዝተሰምዖ ቁጣዕ ብግልጽ ሓቢሩ ነይሩ እዩ ኣብቲ እዋን ኪዳን ሰሜን አትላንቲክ ዝሃቦ እቲ መብጽዓ ምስ ኣብዚ እዋን ዘየለ ሕብረት ሶቪየትን ንዑ ዝመርሕ ዝነበረ ሚካኤል ጎርባቾቭ ዝተኸተመ ዳእምበር ኣብዚ ሕጂ እዋን ከገልግል ከም ዘይክእል ምግላጾም ድማ ንፑቲን መሊሱ ዘቆጥዖን ነዚ ሕጂ ዘካይዶ ዘሎ ወተሃደራዊ ተሃዲድ ድማ ምቹእ ኩነታት ክጽበየሉ ዝጸንሐ ግብረ መልሲ ምዃኑን ኣብዚ ጉዳይ ጥልቕ ዝበለ ምክትታል ክገብሩ ጸንሑ ተንተንቲ ዝህብዎ ዘለዉ መብርሂ እዩ ኪዳን ሰሜን አትላንቲክ ነዚ ኣብዞም ዝሓለፉ ዕቁዳት ብሩስያ ክመጾን ዝጸንሐ ሕቶታት ክምልስ እንከሎ እዚ ኪዳን ናይ ክፉት ማዕጾ መምርሒ ዝኽተልን ዝኾነት ክትጽንበር ዝደለየት ሃገር ድማ ክሳብ ኤውሮጳዊ ዝኾነት ክኽልክላ ብመትከል ከም ዘይድግፎ ብምግላጽዩ ምላሽ ክህበሉ ጸኒሑ እንተኾነ ፕሬዝደንት ፑቲን እዚ ኪዳን ዩክሬን ኣባሉ ንኽትከውን ምስ ዝፈቅድ ንትዕግስቲ ሩስያ ዝጽንቅቕን ከም ኣዋጅ ኩናት ከም ዝርአዮን ክምድር ጸኒሑ ብሰንኪ ስጋት እዚ ድማ ኪዳን ሰሜን አትላንቲክ ኣብ ዝሓለፉ 8 ዓመታት ብፍላይ መንግስቲ ዩክሬን ናብቲ ኪዳን ንኽጽንበር ንኸቕርቦ ዝጸንሐ ተደጋጋሚ ሕቶታት ዕሽሽ ክብሎ ተገዲዱ ጸኒሑ እንተኾነ ብዓይነ መንግስቲ ሩስያ እዚ ናይ መንግስቲ ዩክሬን ቀጻሊ ናብ ሃገራት ምዕራብ ዝዘንበለ ዲፕሎማሲያዊ ኣካይዳ ውዒሉ ሓዲሩ ብግልጽ ይኹን ብስቱር ንሩስያ ስጋት ከየምጻኣላ ከም ዘይተርፍ ስለ ዝረአዩ ብውሳነ ፕሬዝደንት ቭላድሚር ፑቲን ኣብ ዝሓጸረ ግዜ ካብ ስልጣን ክወርድ ተወሲኑ ዘሎ እዚ ውሳነ ነቲ ካብ ነዊሕ እዋን ኔቶን ሩስያን ኣብ ኤውሮጳ ቀንዲ ሓይልታት ንምዃን ከካይድዎ ዝጸንሑ ቃልሲ ናብ ቃልዕ ዘውፅእ ክኸውን እንከሎ እቲ ኣብ መንጎዞም ኣጽነቲ ዝኾኑ ኣጽዋር ዝዓጠቑ ዓርመሽሽ ሓይልታት ዝካየድ ቅልስ ኣብ ዓለም ከስዕቦ ዝኽእል ክምለስ ዘይክእል ዕንወት ኣብ ግሚ ብምእታው ፍልልያቶም ብዲፕሎማስያዊ መገዲ ክፈትሕዎ እቲ ዝበለጸ ምዃኑ ድማ ክርክር ዘየድልዮ ነጥቢ እዩ እቲ ሕቶ ግና ምዞም ሓይልታት ዘለዎም ዘይዓግብ ሸውሃት ዓብላልነት ክኸውን ይኽእል ድዩ ዝብል እዩ
በዞም ሕጂ ዘለዎም ዕባለታት ምርክስ ብምግባር ሽሕኳ ወከልቲ ሩስያን ዩክሬንን ኣብ ደባ ቤላሩስ ርክብ እንተካየዱ ምስ ዘለዎም ዘይዛመድ ድሌታት ውፅኢታዊ ዝኾነ ዲፕሎማሲያዊ ዝርርብ ከጋጥም ኣዝዩ ከቢድ ይመስል። ሩስያ ኣብ ዋጋ ዕዳጋ ዘይኣቱ ድሌታ ንዩክሬን ዘለዋ ኣጽዋር ሙሉእ ብሙሉእ ከተወግድን ንመንግስታውያን መራሕታ ድማ ብዘይ ሕቶ ከተረክብን ዝብል እዩ። እዚ ድማ መንግስቲ ዩክሬን ብሰላማዊ መገዲ ከተግብሮ ዘሎ ዕድል ኣዝዩ ፀበበ እዩ። ካብ መንግስቲ ዩክሬን ሓሊፍካ ሩስያ ምስ ሃገራት ምዕራብ ከተካይዶ እትኽእል ዝርርባት ፍረ ክርከቦ እንተኾይኑ ብመጀመርያ እዘን ሃገራት ኣብ ዩክሬን ዘሎ ኣጽዋረን ክእክባ ዝብል እዩ። ኣብዚ ጉዳይ ኣመልኪቶም ቅድሚ ምጅማር ዝኩናት መራሕቲ ሩስያን ሕብራት መንግስታት ኣሜሪካን ብተደጋጋሚ ብቪድዮን ቴሌፎንን ክዛተዩ ጸኒሖም እዮም። ኣብዚ ዝርርባት ባይደን ነቲ ኣብ ኤውሮጳ ዘሎ ናይ ማእከላይን ቀረባን ሚሳይላት ኣሜሪካ ንኸጉድሉ እኳ እንተተመባፅዐ ፑቲን ግና ኣሜሪካ ካብ ደባታ ወፃኢ ዝኾነ ኒኩለራዊ ኣጽዋር ከተቐምጥ ቅቡል ከም ዘይኮነዩ ኣትሪሩ ክማጎት ተሰሚዑ። ነዚ ኣብ ግብሪ ንምውዓል ድማ ክልቲአን ሃገራት ንህላዊ ሚሳይላትን ቁልዕ ክገብራን ኣብ ንሓድሕደን ድማ ናይ ምቁፅፃር መስርሕ ከተኣታትዋን ኣለወን ይብል። እዚ ብፕሬዝደንት ፑቲን ዝቐረበ ሓሳባት ነቲ ኣሜሪካ ኣብ ኤውሮጳ ከተውሕሶ እትደሊ ዕብለላ ፈጺሙ ዝዕንቅፅን ብመንጽሩ ድማ ሩስያ ሙሉእ ዕብለላ ኣብ ርእስተን ጽግዕተኛታት ኣሜሪካ ዝኾና ሃገራት ምዕራብ ኤውሮጳ ንኸተውሕስ ማዕጾ ዝኸፍት ብምዃኑን ኣሜሪካ ኣብ ትሕቲ ዝኾነ ይኹን ስለ መጎት ክትቅበሎ ትጽቢት ዘይግበረሉ እዩ። ሩስያ ብወገና እታ ቀንዲ ኣስጋኢታ ዝኾነት ሃገረ ሕብራት መንግስታት ኣሜሪካ ኣብ ዱር ክኸይዶባታ ዓስኪራን ከላ ነቲ ከተውሕሶ እትደሊ ዓለማዊ ዕብለላ ከተካይሲ ይትረፍ ንገዛእ ድሕነታ እውን ኣዝዩ ዘስግእ ስለ ዝኸውን ምስ ኪዳን ሰሜን ኣትላንቲክ ብሓፈሻ ምስ ሕብራት መንግስታት ኣሜሪካ ድማ ብፍላይ ኣብ ቀረባ እዋን ኣብ ዘተክት ቀርብ ብዙሕ ትጽቢት ዝግበረሉ ይኮነን። እንተኾነ ብኣንጻር እዚ ምዘን ሃገራት ቁልዕ ኩናት ብምክያድ ከጋጥማ ዝኽእል ኣዝዩ ከቢድ ዕንወትን ቁጠባዊ ጸቕጥን ኣብ ግምት ብምእታው ሩስያ እዚ ጀሚራቶ ዘላ ወተሃደራዊ ወፍሪ ኣብ ዩክሬን ከብቅዕ ዋላስ ብምቕጻል ናብተን ፑቲን ታሪኻውያን ኣካላት ሩስያ ምዃነን ዝምጉተለን ሃገራት ባልቲክ ምብራቕን ማእከላይን ኤውሮጳ ክቕጽል እዩ። እዚ ምስ ዝኸውንከ ግብረ መልሲ ኪዳን ሰሜን ኣትላንቲክ እንታይ ክኸውን እዩ ዝብሉ ሕቶታት ንዝበዝሑ ተንተንቲ ፖለቲካን ፖለቲከኛታት ምዕራብን ጋን ኮይንዎም ዘሎ እዩ። እዚ ኣዝዩ ምስጢራዊ ምዃኑ ዝፍለጥ ኣባል KGB ነበር መራሒ ሩስያ ፕሬዝደንት ቭላድሚር ፑቲን ዝወስዶም ውሳነታት ይትረፍ ንህዝቢ ዓለም ንህዝቢ ሩስያ እውን እንተኾነ ኩሉ እዋን ሃንደበታውያን ምዃኖም ኣብ ግምት ምዝኣቱ ድማ ሃንደራ ኢሉ ንዝቕጽል ውሳነ ፑቲን ብርእሰ ምትእምማት ዝግምት ተንታኒ ፖለቲካ ብዙሕ ኣይርከብን። እምበኣርከስ እዚ ንዝሓለፉ ክልተ ክፋላት ኣብ ኩነታት ወራር ሩስያ ኣብ ዩክሬን ኣመልኪትና ከነቕርበልኩም ዝጸናሕና ትሕዝቶ ነዚ ይመስል ነይሩ። ንሳኹም ዝጸናሕና ኣዳላው ቶማስ በርሀ ምስ ኣቕራቢ ሙሴ ግርማጽ ብምዃንና ክሳብ ዝተፈለየ ትሕዝቶ ንራኸብ ኣብ ዘለኹም ሰላምን ጥዕናን